ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋናይ ክርስቶስ ምስ ኩልኹም አና ሓኹም ሰላሕ አዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እዩ እዚ ንጎኑ ጎድፍኖ መደብና እዩ ዝበለጸ ቃል ንዝበለጸ መዓልቲ ድብል ፕሮግራምና እዩ ሎሚ ድማ ነዚ መዓልቲ ዝኸውን ዝበለጸ ቃል ናይ ህይወት ክንካፈል ኢና ሎሚ ንካፈሎ ቃል ከምቲ ንሱ ሕጂ ዘለዎ ከምኡ ድማ ሕጂ ኢና ንሕና ዝብል እዩ ከምቲ ንሱ ሕጂ ዘለዎ ከምኡ ድማ ሕጂ ኢና ንሕና መጽሐፍ ቅዱስ ክዛረብ ከሎ ኣብ ቀዳማ ዮሐንስ 4:10 ሸውዓተ ከምዚ ይብል ከምቲ ንሱ ዘለዎ ከምኡ ንሕና ኣብዚ ዓለም እዚኣ ኢና ዘለና እሞ ብመዓልቲ ፍርድስ ትብዓት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት ከምቲ ንሱ ዘለዎ ዝብሎ ዘሎ ንጎይታ እዩ ኣስተውዕሉ ሕዋት ከምቲ ንሱ ዝነበሮ ኣይኮነን ኢሉ ዝነበሮ እንተይሉ ሜብሰብ ኮይኑ ምድረኽ ማላለስ ከሎ ኾን ኽእል ኣብ መስቀል ከሎ ኾን ኽእል ይሲ ከምኡ ግን ኣይኮነን ድብሎ መጽሐፍ ቅዱስ ከምቲ ንሱ ሕጂ ዘለዎ ሕጂ ኣበይ እዩ ዘሎ ሕጂ ኣብ ክብሪ እዩ ዘሎ ሕጂ ኣበይ እዩ ዘሎ ሕጂ ኣብ ዝፋን እዩ ዘሎ ሕጂ ኣበይ እዩ ዘሎ ሕጂ ብየማን ኣምላኽ እዩ ዘሎ ሕጂ ኣበይ እዩ ዘሎ ሕጂ ብትልዕል ዝበለ ስፍራ እዩ ዘሎ ሕጂ ኣበይ እዩ ዘሎ ሕጂ ኣብታ ኣብ ሰማይን ኣብ ምድርን ስልጣን ኩሉ ዝወነነሉ ቦታ እዩ ዘሎ ሪኢኹም ንስኹም ሲሉ ከምቲ ንሱ ሕጂ ዘለዎ ሕጂ ከምኡ ድማ ኣብዚ ዓለም እዚኣ ኢና ኣይገርመኩምን ንሕናሲ ከምቲ ጎይታ ሕጂ ዘለዎስ ከምኡ ድማ ሕጂ ንሕና ኣብዚ ምድሪ እዚ ኢና ሓደ ነገር ክነግረኩም ንሱ ሕጂ ብማንም ኣይግዛእን እዩ ንስኺ ድማ ሕጂ ብማንም ኣይትግዝእን ኢኺ ንዑ ሕጂ ማንም ኣይስዕሮን እዩ ንዓኺ ድማ ሕጂ ማንም ኣይስዕረክን እዩ ሕጂ ንሱ ዓወት ኣብ ኢድ ሒዙ እዩ እስኺ ድማ ሕጂ ዓወት ኣብ ኢድ ክለኪ ንሱ ኣብ ክብሪ እዩ ዘሎ ንስኻ ኣብ ክብሪ ኢኺ ዘለኺ ንሱ ብህልውና ኣምላኽ ኣሎ ንስኺ ብህልውና ኣምላኽ ኣለኺ ንሱ ብላዕሊ ኣሎ ንስኺ ብላዕሊ ኣለኺ ንሱ ብየማን ኣምላኽ ኣሎ ንስኺ ብየማን ኣምላኽ ኣለኺ ምኽንያቱ ከምቲ ንሱ ሕጂ ዘለዎ ከምኡ ድማ ንሕና ሕጂ ኣብዛ ምድሪ እዚኣ ኢና ብኻልእ ኣዘራርባ እንተ ደኣ ሕጂ ንሱ ገዛእ ኮይኑ ይነብር ኣሎ ኮይኑ ኣነ ንስኹም ድማ ሕጂ ገዛእቲ ኮይና ኢና ምድሪ ነብር ዘለና ንህይወትኩም በዚ መልክዕ እዚ ክትርእይዋ ጀምሩ እዚ ስልጣን እዚ ብህይወትኩም ተጠቀሙሉ ምኽንያቱ ከምቲ ሕጂ እሱ ዘለዎ ከምኡ ድማ ሕጂ ንስኹም ኣብ ምድሪ ምህላውኩም ሕሰቡ ስለዚ መጽሓፍ ቅዱስ ክዛረብ ከሎ ብክርስቶስ ኣብ ህይወት ብዙሕ ክገዝኦም ኢሉ ንምንታይ ከምቲ ንሱ ዘለዎ ከምኡ ድማ ንሶም ስለ ዝኾኑ ኣነ ንስኹምን ብክርስቶስ ኣብ ህይወት ሕጂ ብዙሕ ክንገዝእ ተጸዊዕና ኢና እዚ ሕጂ ዘለና ህይወት ንገዝኦሉ እምበር ንግዝኦሉ ህይወት ኣይኮነን ንሕማም ክንገዝእ ንጸልማት ክንገዝእ ንሓይልታት ብምሉእ ናይ ጋነንቲ ክንገዝእ ኣብቲ ዝበለጸን ዝለዓለን ህይወት ክንገዝእ ነዚ ሕጂ ተጸዊዕና ኢና ኣስተውዕሉ ጽባሕ ኣይኮንናን ከምቲ ንሱ ዘለዎ ክንከውን ሕጂ ኢና ከምቲ ንሱ ዘለዎ ዘለና ገለገለ ክርስቲያናት ኣብ ሰማይ ምስ ከዱ ከም ጎይታ ድኾኑ እዩ ድመስሎም ኣብ ጎይታ ምስ ኖ ሕጂ ኢና ከምኡ ዘለና ጽሑፍ ከምቲ ንሱ ዘለዎስ ሕጂኹም ኢኹም ንስኹም ኢሉ ስለዚ መጽሐፍ ቅዱስ ንሕና ምድሪ ብክርስቶስ ገዛእቲ ኢና ኢሉና ሃሌሉያ እግዚአብሔር አምላኽ ስሙ ዝተባረኸ ይኹን ካብሎም ማዓንቲ ንድሓር ጀሚርኩም ኢየሱስ ክርስቶስ ኣብ መጨረሻ ክዛረብ ከሎ ኣብ ወንጌል ማቴዎስ ምዕራፍ 28 ከምዚ ኢሉ ኣብ ሰማይን ኣብ ምድርን ኢሉ ስልጣን ኩሉ ንዓይ ተዋሂቡኒ ኢሉ ስለዚ ኪዱ ኢሉና በየን በቲ ሒዝዎ ዘሎ ስልጣን ኪዱ ኢሉ ሰዲዱልና ምኽንያቱ ከምቲ እሱ ዘለዎ ከምኡ ኢና ንሕና ሕጂ ይሲ ዝጎድኦም ዘበለ ነገር ከዓ የለን ኢሉ ኣብ ልዕሊ ጸልማት ክንመላለስ ኣብ ልዕሊ ጋነንቲ ክንገዝእ ኣብ ልዕሊ ሕማም ክንገዝእ ኣብ ልዕሊ ድኽነት ክንገዝእ ኣብ ልዕሊ ኩሉ ኣሰራርሓ ክንገዝእ ነዚ ህይወት እዚ ተሓሪና ኢና ሕጂ ድማ ከምኡ ኢና ዘለና ሕጂ ንስኹም ከምቲ እሱ ዘለዎ ኢኹም ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የአምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድኃኒየይ እዩ ካብዛ ሰዓት
ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም ኢየሱስ ብእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ድጸለኹም ብጣዕሚ እኳ ሓጐሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና ሻሎም